سلام وسناي نعاكم يخون زغبركم زغبركنن تغتاتلت مدبنا أبناي لومي سولوس 14 مقابيت كلتشعن 23 سومناو مدب سبورت نعاوت إيرتراوي أتلت فريدوم أمانويلا بإيطاليا نوصيت إيرتراويان تقدادمتي أبزور ألجيريا نمززام إيرتراويان تقدادمتي أمانيل قبر إكزيابيرن بينيام قرمين زيتساتفو لوددر تيرينو أدرياتيكو نمحزنت بينيام قرمين بلجيماوي ودقانتو لويك فليغنن كمون نعاوت كلب أرسنال بمنصر تاريخاوي ساعات ستاديوم هايبري كنملكتنا كزاب مفتسمتا نغت كذاتلونا بأورتنا حتت إيرتراوي أتلت فريدوم أمانويل بسنبت 12 مقابيت تاب إيطاليا أبزكايدو وددر قويا قداماي بموصى تشلامي عباي وانشا خوينوم إذ ود 26 عامت أتلت نتين مبل 23 جيزيو استغايده بفولا تشامبيونو زفلت 10 كيلومتر زرحكة وددر ب3 دقائق 28 كاليتاتن بمعماميو تعويت اللوم أبزو وددر إيطاليوان أتليتات دانييل باتاغليان باسكوال روبرتون كاب فريدوم بلعلي 1 دقائق دحيرم كلاين سالسين درجة حيزم قددمم فتسمام بصلوت شوعة مقابيت كلتشعن 23 زفلمة أهقراو وددر زور ألجيريا لومي كاب ساعة 1 دحر قصر جميرو بزكير 250 كيلومتر زرحكتو شامناي مدرخ كغتصليو إذا دحر صباح حموس مقارجو زعات زور كساب بقدمة مالي سنبت أبز السلاسلو شدوشة مدرغات أبال هاقراويت غانتا إرترا أخليلو قبري هوت كاب وهلو النتوي قداماي درجة بمحاز بيج أماليالة بيسوزولو فرنساو تقداداماي كونتيننتال كلاب نايس متروبوليس كود دازور بول هينكويني بربعة كاليتات راي تبليسو سالساي ترتا تسريعو بول هينكويني بزي كان بيج أماليا نتصعد أماليا بلوتس ولدو منسيون دريبو حيزوالو بس هاقراويت غانتا إرترا تسليفو زتصاد زلو تقداداماي جرمناويت كونتيننتال كلاب بايك ايد داويت يمانا بوغنو اسرا نتوي بموهلال كالاي كوينو نسعبو زلو إيطالياوي رافائيل موسكا بكلتا نتبتات بليسو ماليا نوغوس عقب تغطات سيرو يركب أبال مالجاويت كونتيننتال تيم تريغانو بوليغون متكل إيو دما ب10 حموشنت بي سالساي درجة حيزولو ألجيرياوي ناسيم سعيدي بشنغو نكتاليا ماليا بلوت شغاغاي بحيث زولو تغدادامايو بدرجة غانتا ألجيرياويت كلب ماجد إل غوريرا أب كدميت كتسرعن كلا هاقراويت غانتا إرترا دما بشدش غانتاتات تقديمة نتشعات غانتاتات بليسا شابعي درجة حيزات ركب أبزن إلو محمد زور ألجيريا إرتراويان تغدادمتي لمود بزي كونة رئيو كم تزدل عوتات مدرخ يمزقبو يلون زاقيت زحاشة درجة زحزة تقداداماي تركاويت كونتيننتال كلب بايكوز بلدياسي ناتنائل برهانة كهون كلو أبشاد شاي مدرخ سالساي وطيوم نهم مكونن مالت سيمبا أبكالاي مدرخ أغليلو قبريوت أب حمشاي مدرخ متكل يبدما أبشاد شاي مدرخ حمشاي ترتات سريعهم إيرتراوين تقدادمتي بينيام قرمين أمانيل قبر إكزيابيرن كساتفو زغنيو أب إيطاليا نحدثو منزي تسالته مبل 58 وددر ترينو أدرياتيكو بغر متمال سنبت بعوات تقدادماي نيزرلانداويت وورلو تيم جامبو فيسما سلوفيناوي بريموز روغليتش تفتسموم كاب شوعة مدرغات أب تسلسة قداماي كأتو زغال روغليتش أبز زور سلسة مالياتات مالت بيج أماليا بولت سهول الجزء كتلي ماليا بولت شغاخاي كمون ماليا نقص عقب ترنيف وصيو أبيج أماليا بدحري روغليج كالاي درجة سسرعة تقدادماي وورلو تور تيم حورات إمارات عرب بورتغالاوي جو الميدا دما تصعد ماليا بولت منسي ونينوم نكيلاتات شوكا أممصا 3 مدرخات تغراقوسة تقدادماي بلجيماويت وورلو تيم انترمارشي سيركس وانتي بينيام قرماي أب حنت مدرخ سالساي درجة بمحاز أب بوديوم كديبن كله أب كالاي مدرخ دما رابعي ترتات سريعو أب تسالسيتي أب مزازم زنبرت نكيلاتات شوكات تمتشئ مدرخ جن أب أقامو داتا زنبرة قصبت بوتا بزفترة مدفان متحواسن من قدين زصرقلو دك إغانتو كسعبون بزي مغالو مبل 14 ترتا كحسا قديدو بينيام دحر مزام ززوراب زابقال أبزين وددر ميلان سان ريمو زغون برتعن تتصورنتن نغت كسولو أقداس زغون وددر ترينو أدرياتيكو تصبغ سومن حليفنا حابيرنا نزمت سومن زوكع أقداس تمرتي وسيدنا لنا بمبال أتو وددر زمت قدام نزكاد مبال 114 قددم
ሚላን ሳንሬሞ መዳለውን መምሃርን ከም ዝኾነ ገሊጹ 294 ኪሎ ሜትር ርሕቀት ዝሽፍን ውድድር ሚላን ሳንሬሞ ኣብ ዓለም ዘበናዊ ቅድድም ብሽክለታ ካብ ውድድራት ክላሲክ እቲ ዝነውሐ ርሕቀት ዝዓምም ናይ ሓደ መዓልቲ ቅድድም እዩ። ኦሎምፒካዊ ተቐዳዳማይ ኣሜሪካዊት ወርልድ ቱር ቲም ትሬክ ሴጋኖፍሬዶ ኣማኑኤል ገብረ እግዚኣብሔር ብወገኑ ኢጣልያዊ ወዲ ጋንትኡ ጁልዮ ቺኮነ ኣብዚ ዙር 5ይ ደረጃ ሒዙ ምስ ብሉጻት 10 ተቐዳደምቲ ንኽስራዕ ዓብዪ እጃም ኣበርኪቱ። ብዙሕ ግዜ ኣብ ማህደር ማሕበራዊ ሚድያ ኢንተርማርሼ ሰርከስ ዋንቲ ከምኡውን ቢንያም ግርማይን ቤልጂማዊ ተቐዳዳማይ ሎይክ ፍሊገንን ሓወይ ዝብል ቃል ብተደጋጋሚ ክጥቀስ ተዓዚብኩም ትኾኑ ኢኹም። እዛ ሓወይ ትብል ቃል ኣብዞም ዝተጠቕሱ ዓንኬላት ቤተሰብ ስፖርት ንምንታይ ትደጋገም? መበገስኸ እንታይ እዩ? RTBF እተባህለት ቤልጂማዊት መደበር ሬድዮን ቴሌቪዥንን ነዝን ካልእን ኣመልኪታ ምስ ፍሊገን ዘካየደቶ ቃለ መጠይቕ ምርኩስ ብምግባር ሎይክ ፍሊገን ማለት ሓወይ ሓላዊ መልኣኽ ቢንያም ግርማይ ኣብ ትሕቲ ዝብል ርእሲ ዘዳለወቶ ጽሑፍ ብ5 መጋቢት 2023 ኣብ መርበብ ሓበሬታኣ ኣስፊራ ነይራ። ብወገና ነዚ ጽሑፍ ብኸምዚ ስዕብ ተርጊምና ኣቕሪብና የለና። ምሳና ጽንሑ። ፍሎይክ ፍሊገን ንቢንያም ግርማይ ልክዕ ከም ጽላሉ እዩ ዝስዕቦ። ንሱ ንቢኒ ምምኻር ምሕጋዝን ምሕላውን ካብ ዝጅምር ዳርጋ 2 ዓመት መሊኡ ኣሎ። እዞም ክልተ ተቐዳደምቲ ኣብ ጋንቶኦም ኢንተርማርሼ ሰርከስ ዋንቲ ኣዝዮም ዝቀራረቡ ዕሩኽ እዮም። ኣብዚ እዋን ኣብ ውድድር ቲሬኖ ኣድሪያቲኮ ተጸሚዶም ይርከቡ። እዚ ቅድድም ብዓወት ጃስፐር ፊሊፕሰን ኣብ ዝተዛዘመ ሳልሳይ መድረኽ ቢንያም ሳልሳይ ደረጃ ዝሓዘሉ ኣብ ኢጣልያ ዝካየድ ውድድር እዩ። ፍሊገንን ቢንያምን ኣብ ብሽክለታ ጥራይ ዘይኮነ ኣብ ህይወት እውን ኣዝዮም ዝተመሓዘው ሰባት እዮም። እዚ ቤልጂማውን ኤርትራዊን ብሓባር ክሳብ ሓደ ዓይነት መፀውዒ ሳጓ ኣለዎም። ፍሊገን ንመሰረት ምሕዝነቶም ክገልጽ እንከሎ ቢኒ ኣብ ፈለማ ብቋንቋ ትግርኛ ገይሩ ሰላም ሓወይ ኢሉኒ። ኣነ ድማ ሓወይ ማለት እንታይ ማለት እዩ ኢለዮ። ንሱኻ ትርጉም ሓወይ ኣነፂሩለይ። ካብታ እዋንቲ ኣነ ድሓር ሓወይ እናበለ ክጽዋዕኒ ጀሚሩ። በቃ ሓወይ ንሓድሕድና በዚ ስም ኢና ንፀዋዋዕ። ኣብ ቴሌፎነይ እውን እንተኾነ ስሙ ብቢኒ ዘይኮነ ሓወይ ብዝብል ስም ተመዝጊቡ ዘሎ። ከም ሓቂ ድማ ሓወይ እዩ። ኩሉ ኣባል ጋንታና ክልቴና ሓወይ ኢልና ከም እንፀዋዋዕ ይፈልጥ እዩ። መስሓቅ እዩ። ብሓቂ ጽቡቕ ዝኾነ ሃዋው ስምዒት እዩ ዘለና። ሌላና ሕጂ ዳርጋ 2 ዓመት ኮይኑ ኣሎ። ብኣጋጣሚ ልባዊ ዕርክነት መስሪትና ኣለና። ኣዚና ኢና ንራዳዳ ይብል ሎይክ ፍሊገን ወግዓዊ ወዲ ጋንቱ ንርእሲ ስርዓት ኣሰላልፋ ኢንተርማርሼ ሰርከስ ዋንቲ ቢንያም ግርማይ ኮይኑ ኣሎ። ፍላም ርክቦም ብ6 መስከረም 2020 ነይሩ። ኣብ ድሕሪ መድረኽ ሽልማት ፈረንሳዊ ውድድር ቱር ዱብስ ምዃኑ እዩ። ኣቐዲሙ ኣብ ቱር ደ ዋሎኔ ዝተዓወተ ፍሊገን ንቢንያም ፋልማየይ ኣብ 2020 ብድሕሪ ምዝዛም ኣነ ዝተዓወት ኩሉ ውድድር ቱር ዱብ ሴሪየ እዮ። ሽዑ ቢኒ ካልኣይ ደረጃ ሒዙ ነይሩ። እዚያ ታእንኮ ንዕኡ ዝረታዕ ኩሉ ውድድር እያ። ግን ብሽካ ትሕዞ ብትሕዞ ዝሰዓርክዎ ኸይመስለኩም። በይነይ ሃዲመ መጽኤ ብ14 ካልኢታት በሊፀ ዝተዓወት ኩላ ቅድድም እያ። ንዕኡ ድማ ሓንቲ ካብተን ቀዳሞት ናይ ፕሮፌሽናል ቅድድማት እያ ነይራ። እምቧ ከምዚ ዝኣመሰለ ኣዝዩ ጽንኩር ውድድር ካልኣይ ደረጃ ዝወፅእ ኣፍሪቃዊ ተወዳዳራይ ደኣ መን ኮን እዩ ኢለ ተገሪመ። ሽዑ ሓበሬታ ክረክብ ኢለ ኢንተርነት ምስ ፈተሽኩ እቲ ቅድድም ቢኒ ምስ ፕሮፌሽናላት ካብ ዘካየዶ ናይ መጀመርያ ውድድራት ምዃኑ ተረዲኤ። ኣብ ክሊ ጁኒየር ተቐዳደምቲ ግን ድሮ ዝተፈልጠ ተቐዳዳማይ ነይሩ። ብ3 ሐምለ 2018 ንቤልጂማዊ ሬምኮ ኣብ ኡበል ትራይሜስተር ስታቬሎት ስዒርዎ ነይሩ። ቢንያም ካባይ ኣዝዩ ዝናእሰ ተቐዳዳማይ ስለ ዝኾነ ብወገነይ ብዛዕባኡ ዝፈልጦ ይነበረንን። ብድሕሪኡ ኣብቲ ዓመት ካልእ 2-3 ቅድድማት ብሓባር ኣካይድና። ብድሕሪኡ ዝቐጸለት ዓመት ናብ ዛጋንታና ተጸንቢሩ። ግዜ ከይወሰደ ኸዓ እንታይ ዓቕሚ ከም ዝውንን ኣርኢና። እዚ ይኹን እምበር ብሓቂ ኩሉ ክእለታቱ ሙሉእ ብሙሉእ ነጊፉ ዘርኣየና እውን ኣይመስለንን ይብል።
عود ጌንት ዌቨልደም ሓደ መድረኽ ጅሮዲ ጣልያን ዝኾነ ቢንያም ግርማይ ኣብ ውድድር ወርልድ ቲም ዝሰዓረ ፈላሚ ጸሊም ኣፍሪቃዊ ኮይኑ ሓድሽ ኮኸብ ቅድድም ብሽክለታ እዩ። ዝሓለፈ ዓመት ዕምቆትን ዕብየትን ናይቲ ዝሰርሖ ቅያታትን ንኽስወጦ ቁርብ እዋን ዝወሰደ ተቐዳዳማይ ፍሊገን ልክዒው ሕጂ እንታይ ዓይነት ናይ ዝውድድር ፈሊጡሎ። ኣብቲ ዕለት ግን ጌንት ዌቨልገም ከም ዝመሰለ ዓብይን ኣገዳስን ውድድር ምዃኑ ኣይፈልጥን ነይረ ኢሉኒ። ኣነ ድማ ጌንት ዌቨልገም እኮ እዩ ኩሉ ተቐዳዳማይ ኣብ ህይወቱ ክዕወተሎም ካብ ዝበህግ ውድድራት እዩ ብምባል መሊሰሉ። ስለዚ ሓደ ግዜ ንኹሉ ንሱ ክገብሮ ዝኽእልን ከምኡውን ርዝነት ዝጨበጡ ዓወታትን ኣይፈልጦን እዩ። ሕጂ ህድ እናበለ ቀስ ብቐስ ከም ዝግንዘቦ ይኣምን። እዚ ኮይኑ ግን ብኽልተ እጋሩ ብብቕዓት ደው ዝበለ ተቐዳዳማይ እዩ። ብቕንዕና ክዛረብ እንተኾይነ ዓብ ሰብ እዩ፣ ከምኡ ድማ ብርቂ ብምባል ንቢንያም ይገልጾ። ቢንያም ቅድሚ ግዚኡ ወይ ዕድሚኡ ዝበሰለ በዓል ተውህቦ እዩ። ኣብ ኤርትራ ዝተረኽበ ክቡር ወርቂ ከምኡውን ኣብ እግሩ ተፈንጃሪ ሚና ዝሓዘለ ተቐዳዳማይ ሎይክ ፍሊገን ኣብ እዋን ልምምድ ሙሉእ ሓላፍነት ዓቕሚ ቢንያም ክርኢ ክኢሉ እዩ። እዚ እሙን ወድጋንትኡ ቢኒ ኣብ ልምምድ ዘገርም እዩ። ኣብ ዓደይ ቤልጅም ሓቢርና ብርክት ዝበለ መዓልታት ተሕሊፍና ኢና። ሓደ ግዜ ልምምድ ውድድር ሽኳ ክንገብር ከለና ንላግፂ ኢለ ካብቲ ንዑ ከብፅሖ ዝግባአኒ ቦታ ንበይኑ ሓዲግዮ ቀዲመ እለ። ንሱ ድማ ከይፈተወ ነዊሕ ቅጽበታዊ ውድድር ክገብር ይግደድ። ብነዊሕ ዝገበሮ ሽኳ ከመይ ከም ዝመስል ኣብ ጅሮዲ ጣልያ ጽቡቕ ጌርና ተዓዚብናዮ ኢና። እዞም ካልኦት ዓቕሞም ጸንቂቖም ኣላሽ ክብሉ ከለዉ ንሱ ግን ኣይበለን ብምባል ኣብ ልዕሊ ቢንያም ዘለዎ ልዑል ኣድናቖት ይገልጽ። ዳርጋብ ኩሉ ውድድራት ምስ ቢንያም ሓደ መደቀሲ ክፍሊ ዝበጽሖ ፍሊገን ገለ ንኣሽቱ ምስጢራት ሓለቓ ጋንትኡ ይፈልጥ እዩ። ንሱ ይብል ሓደ ግዜ ካብ ልምምድ ምስ ተመለስና ቢናሕወይ ክንድቅስ ዲና ኢሉኒ። ኣነ ኸዓ ሕራይ ጽቡቕ ክፍትን እየ ግን ርግጸኛ ኣይኮንኩን ቃላይ ኣትወልካን ኢለ መሊሰሉ። ኣይጸንሐን ድሕሪ 2 ካልኢታት ከረው ኢሉ ደቂሱ። ድሕሪ 1 ሰዓትን ፈረቓን ድማ ተስዩ ተመሊሱ ኸዓ ምሸት ሰዓት 10 ተደቂሱ። ኣቐዲሙ ኣነ ኣብ ሙሉእ ህይወተይ ሓደ ወልፊ ጥራይ ዘለኒ ንሱ ድማ ድቃስ እዩ ኢሉ ነጊርኒ ነይሩ እዩ። እዚ ግን ንዓይ መንጋራ የድልየንን እዩ ምኽንያቱ ኣቐዲመ ፈታዊ ድቃስ ምዃኑ ኣስተውዒለሉ እየ። በዚ ኮይኑ በቲ ግን እዚ ሓደ ካብ ሓይሉ ወይ ብልጩ እዩ። ቢንያም ዕድሚኡ 22 ዓመት ጥራይ ገይሩ ዘሎ ተመክሮ ገና ይሓፅሮ እኳ እንተኾነ ንወዲ ጋንትኡ ግን ኣብ ትርኢት ገጻት መሬት ብዘለዎ ፍልጦ ይበልጾ እዩ። ፍሊገን መብዛሕትኡ ግዜ ቅድሚ ውድድር ኣብ ዘሎ ምሸት ኣብ ኮምፒውተር መጽናዕቲ የካይድ እየ። ንትርኢት ቅርጻ መወዳደር ቦታ ኣንፈት ንፋስን ንወሰንቲ ህሞታት ናይቲ ውድድርን ብመጠኑ ጽንዖ። ቢኒ ቅድሚ ሕጂ ነቲ ቦታ ዋላ ይቀዳደመሉ ብዛዕባኡ ግን ኣፍልጦ ኣለዎ። ኣነ ኸ ኣብዚ ቦታ ቀዲምካ ፈጺምካ ከይተወዳደርካ ከመይ ጌርካ ኸ ብዛዕባኡ ትፈልጥ ኢላ ሓቶ። ንሱ ድማ ነዚ ውድድር ኣብ ቴሌቭዥን ካብ 5 ክሳብ 6 ግዜ ዝኸውን ርአየ ኣለኹ ስለዚ ፈልጦ እየ ብምባል ይምልሰለይ። ኣብ ቴሌቭዥን ጥራይ ርዩ ነቲ ቦታ ስለ ዝዝክሮ ተምሳጥ ይሕደረለይ ይብል። ሎሚ ዓመት ሎይክ ፍሊገን ቢንያም ግርማይ ኣብ ውድድራት ሞኒመንት ዓወት ንመዳን ኣብ ዝገብሮ ጻዕሪ ክድግፎ እዩ። ኣብ 2023 እዚ ኣፍሪቃዊ ተቐዳዳማይ ኣብ ቱር ደ ፍራንስ ንፈላመ ግዜ ክሳተፍ እዩ። ብዘይካዚ ኣብ ሚላን ሳን ሬሞ፣ ቱር ፍላንደርስን ፓሪስ ሩቢያን እውን ክቀዳደም እዮም። ቢንያም ሲኦል ሰሜን ብዝብል ቅጽል ስም ዝፍለጥ ውድድር ፓሪስ ሩቢያ እቲ ብዝያዳ ምስ ብጻይ ፍሊገን ብምዃን ዘዕለለሉ ዛዕባ እዩ። ፍሊገን ቢንያም ኣብ ፓሪስ ሩቢያ ክስለፍ ኣዝዩ ዝበህግ ንኽፈልጥ ህርፋን ዘለዎ ፍናን ዝመልኦን ሰብ እዩ። እዚ ውድድር ብሓቂ እንታይ ዝመስል ክርእን ክፈልጥን ድሌት ኣለዎ። ብዛዕባ ሩቢያ ወትሩ እዩ ዘዕለኒ። ኣብ ቴሌቭዥን ክዕዘቦ ከሎ ይምስጦ እዩ። ኣብ ወርሒ ሚያዝያ ተሰሊፉ ድማ ኣዝዩ ከስተማቕሮን ክዛነየሉን እዩ ኢላ ሓስብ ብምባል ዕላሉ ይድምድም።
بإسبانياዊ አሰልጣኒ ሚኬል አርቴታ ትምራሕ ለንደናዊት ክለብ አርሴናል በቅድሚ ትማል ሰንበት ብራዚላውያን ገብርኤላት ማለት ገብርኤል ማልጋሃስን ገብርኤል ማርቲኔልን ከምውን ኖርዌጃዊ ማርቲን ኦርዴጋርድ ብዘእተወን 3 ጎላት ንጓል ከተማ ክለብ ፉልሃም 3-0 ብዝኾነ ገፊሕ ውፅኢት ብምድሃኽ ኣብዚ ወቅቲ ውድድር ተታሒዛቶ ንዘላ ዕውት ገስጋስ ቀፂላቶ ከም ጽላሎት ድሕርያ እናኸደት ትስዕባ ንዘላ ብእስጳኛዊ ዓላሚ ፔፕ ጓርዲዮላ ትእለ ክለብ ማንቸስተር ሲቲ ብ5 ነጥቢ ማሕዲጋትላ ዘላ ኣርሴናል ዛጊት 27 ፀወታታት ዘካየደት ክትከውን እንከላ ሒዛቶ ንዘላ ብሉፅ ኣቃውማን ፀብለልታ ነጥብን ዓቂባ ብድሕሪ 2004 ዓመተ ምህረት ንፈለማ ግዜ ቀዳመይቲ ኮይና ዘውዲ ሻምፒዮን ንኽደፍእ 11 ፀወታታት ይተርፋ ተጻወትን ስታፋትን አርሴናል ብድሕሪ ናይ ሰንበት ዓወቶም ኣብ ክፍሉ መቐየሪ ክዳን ክለቦም ደርማስ ሰዓት መንደቕ ሒዞም መዘከርታ ስእሊ ዘትረፉ ክኾኑ ከለዉ ዩክሬናዊ ናይ ጸጋማይ ክንፊ ተኸላኸላይ ጋንታ ኣሌክሳንደር ዚንቼንኮ ነታ ስእሊ ኣብ ማሕበራዊ ሚድያ ኢንስታግራም ለጢፉ ንሰዓብቱ ካፊልዎም ደገፍቲ ናይዛ መድፈዐኛታት ብዝብል ቅጽል ስም እትፍለጥ ጋንታ ንምስጢር ናይቲ ኣብታ ብክልተ ኣባላት ጋንታ ዝተጸረት ሰዓት ተመልኪቱ ዝነበረ ግዜ ማለት ንሰዓት 2:11 ደቂቕ ጎደልዩ ዝብል ነይሩ እንታይ ምዃኑ ክፈትሑ ኣብ ማሕበራዊ ሚድያ ፈተነታት ኣካይዶም ነይሮም ዝበዝሑ ድማ እቲ በታ ደቃይቕ እትቆፅር ፍላጻ ተመልኪቱ ዘሎ ቁፅሪ 11 ነታ ክለብ ቻምፒዮን ክትውንን ተሪፍዋ ዘሎ 11 ፀወታታት ዘመልክት እዩ ኣብ ዝብል መደምደምታ በፂሖም ምስ ነፍሲ ወከፍ ስዒቡ ዝካየድ ግጥማት ከዓ እቶም ተፃወቲ ነታ ምልክት ቦታኣ ካብ 11 ናብ 10-9-8 ወዘተ እናቀያየሩ ክሳብ መዛዘሚ ነታ ሰዓት ሒዞም መመሊሶም ክሰኣሉ ምዃኖም ግምታቶም ገሊፆም እዛ ንዛረበላ ዘለና ደርማ ሰዓት ቅዳሕ ናይታ ኣብ ስታዲየም ክለብ አርሴናል ዝነበረ ሃይበሪ ንልዕሊ 70 ዓመታት ዝተንጠልጠለት ሰዓት እያ እታ መበቆላዊት ሰዓት ኣብ ፈለማ ላውንድሪ ኤን ተባሂሉ ዝፍለጥ ሰሜናዊ ሸነኽ ናይቲ ስታዲየም ተንጠልጢላ ነይራ ብድሕሪኡ ኮሌጅ ኤን ዝብል ስም ናብ ዘለዎ ደቡባዊ ሸነኽ ተቐይራ እዚ ብኮሌጅ ኤን ዝፅዋዕ ትሪቢዩን ብሰርፅ ጽልዋ ናይዛ ታሪኻዊት ሰዓት ስሙ ካብ ግዜ ናብ ግዜ እናሃሰሰ ብልምዲ ክሎክ ኤንድ ዝብል ስም ሒዙ ተሪፉ ነይሩ አርሴናል ኣብ 2006 ዓመተ ምህረት ካብዚ ብዙሕ ታሪኻዊ ፍጻሜታትን ተዘክሮታትን ዝሓቆፈን ን93 ዓመታት ድማ ዝተፃወተትሉን ስታዲየም ሃይበሪ ናብዚ ሕጂ ሒዛቶ ዘላ ስታዲየም ኢሜሬትስ ኣብ ዝገዓዘትሉ እዛ መበቆላዊት ሰዓት እውን ሓቢራ ብምጉዓዝ 25 ቶን ብእትምዘን ዕፍሪት ተንሰብሲፋ 9 ሰዓት ብዝወሰደ መስርሕ ዕዮ ናብ ሸነኽ ስታዲየም ሃይበሪ ኣብ ዝጥምት ክፋል ናይቲ ሓድሽ ስታዲየም ኣብ ግዳም ተሰቒላ ወነንቲ አርሰናል ካብ ዝሓሊፎም ብ21 ነሓሰ 2010 ኣስታት 60,000 ደገፍቲ ኣብ ዝተረኽብሉ ካልእ ቅዳሕ ናይዛ መበቆላዊት ሰዓት ኣብ ደቡባዊ ማእዘን ውሽጢ ስታዲየም ኢሜሬትስ አንጠልጢሎም እዚ ዛ ሰዓት ዘላትሉ ሸነኽ ትሪቢዩን እውን ክሎክ ኤን ተባሂሉ ይፍለጥ ኣሎ አርሴናል ክሳብ ግንቦት 28 ናብ ዘሎ መዕፀዊ ዕለት ውድድር ፕሪምየር ሊግ እዛ ዓመት ስፖርት ምስ ክለባት ክሪስታል ፓላስ ሊድስ ሊቨርፑል ዌስትሃም ሳውዝሃምፕተን ማንቸስተር ሲቲ ቼልሲ ኒውካስል ብራይተን ኖቲንግሃም ፎረስትን ወልፍስን ክትገጥም እያ ናይ ቀረባ መተሃላለኽታ ማንቸስተር ሲቲ ከዓ ምስ ክለባት ዌስትሃም በርንሌይ ሊቨርፑል ሳውዝሃምፕተን ሌስተር ብራይተን አርሴናል ፉልሃም ሊድስ ኤቨርተን ቼልሲን ብሬይትንፎርድን ክትፃወት እያ ናይ ክልቲአን ጋንታታት ተሪፉ ዘሎ መርሓ ግብሪ ግጥማት ኣብ ግምት ኣእቲኹም አርሴናል ሎብ ዘመን ጽምኢ ዘውዲ ሻምፒዮን ተርውዶ መስለኩም ፀወታታት ኣውዲቕካ ምሕላፍ ሻምፒዮንስ ሊግ ኤውሮጳ ሎምን ጽባሕን ምሸት ቀፂሉ ኸምስ እዩ ዛጊ ተኻይዱ ብዘሎ ግጥማት ባየር ሙኒኽ ኤሲ ሚላን ቼልሲን ቤኔፊካን ኣብ ርብዒ ፍጻሜ ዝሰገራ ክኾና እንከለዋ እተን ዝተረፋ 4 ክለባት ድማ ሎምን ጽባሕን ክልለያየን ሎሚ ሶሉስ ሰዓት 11 ምሸት ናብ ኢጣልያ ጌሻ 1-0 ተሳዒራ ዝነበረት ፖርቱጋላዊት ክለብ ፖርቶ ንክለብ ኢንተር ሚላን ኣብ ስታዲየም ድራጋዎ ኣብ ቀዳማይ እግሪ ብማዕረ ዝኾነ ውፅኢት 1-1 ዝተፈላለየት እንግሊዛዊት ክለብ ማንቸስተር ሲቲ ድማ ንጀርመናዊት ክለብ ኤርቢ ላይፕሲሽ ኣብ ስታዲየም ኢትሓድ ከእንግደአን እየን ጽባሕ ረቡዕ ኣብ ተመሳሳሊ ሰዓት ኣቐዲማ 2-0 ዝረብሐት ኣብ ስታዲየም ዲያጎ አርማንዶ ማራዶና 5-2 ብምዕዋት ሓደ እግራ ናብ ርብዒ ፍጻሜ ዘስገረት ስፓኛዊት ክለብ ሪያል ማድሪድ ድማ ምስ እንግሊዛዊት ክለብ ሊቨርፑል ኣብ ስታዲየም ሳንቲያጎ ቤርናቦ ክራኸባየን
ክቡራት ተኸታተልትና ንሎሚ ኣዳሊና ዝነበርና ሰሙናዊ መደብ ስፖርት ኣብዚ ተዛዚሙ ኣሎ። ኣብ ዝቕፅል ብኻልኦት ሕሶታት ክሳብ ንራኸብ ንኹልና ሰላምን ጥዕናን ክኾነልና ንምነ።